ሄሎ ዝኸበርክን ኣሕዋተይ፣ ከመይ ኣለኽን? ደሓን ደለኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ከመይ ኣለኽን? ኮይኑ ጠፊኤ ነዊሕ ገይረ ፖስት ከይገበርኩ ወርሒ ሕሊፈ ኣብቲ ዊንተር፣ ኣብቲ ዲሰምበር ናይ ክሪስማስ ፖስት ምስ ገበርኩ ብድሕሪኡ ኣይገበርኩን። ዩዥሊ ኣብ ግዜ ዊንተር ኣክቲቭ እየ ዝኸውን። ኩሉ ግዜ ካብ ሳመር ንላዕሊ ዊንተር ብጣዕሚ ኣክቲቭ ዝኸውን። ግን ሕጂ በቃ ቢዚ ኮይነ፣ በቃ ሓንሳብ ፖስት ከይገበርኩ ሓንቲ ሰሙን ምስ ሓለፈትኒ ከምኡ እንዳለ ሕጂ ክገብር እየ፣ ሕጂ ክገብር እየ እንዳበልኩ ነዊሕ ኮይኑ ጠፊኤ ቀንየ ኣይተሓዛለይ። ሕጂ ግን መፅየክን ኣለኹ ማለት እዩ። ባዲ ኬር ሒዘ መፅየ ኣለኹ። ናይ ዊንተር ባዲ ኬር ኣብዚ ሕጂ ዊንተር ብጣዕሚ ዝጥቀመሉ፣ ብጣዕሚ ዝፈትዎ ማለት እዩ። ዊንተር ክኸውን ከሎ ቆርበትና ብጣዕሚ ስለ ዝደርቕ፣ ብፍላይ ኣብ ዓዲ ቁሪ ዘለና ኩላትና ማለት እዩ። ቀንዲ ኣብ ግዜ ዊንተር ሞር እዚ ባዲ ስክራብ ገለ፣ ባዲ ኦይል ገለ ብዙሕ እጥቀም ማለት ኩሉ ግዜ እጥቀም እየ፣ ግን ሞር ሽዕኡ በቃ እቲ ቆርበትካ እንድሕር ክስታይ ኮይኑ ዋላ ክትድቅስ ከለኻ በቃ ክትድቅስ ኣይትኽእልን ኢኻ፣ ከምዚ የሕክኸካ ገለ። ሶ ኣብ ሰሙን ሰለስተ ግዜ ኣትሊስት ኣብ ግዜ ዊንተር ባዲ ስክራብ ጌርና እንድሕር ክስታይ ጌርና ቆርበትና ልሙፅ ዝኸውን እምበር ብጣዕሚ ኢኻ ትደርቕ ኣብዚ ቁሪ ግዜ ማለት እዩ። ኤኒወይ ሎማዓንቲ ሒዘልክን መፅየ ዘለኹ ኣነ ድፈትዎ ዝጥቀመሉ ዘለኹ ሕጂ ኣብዚ ግዜ ዊንተር እየ ሒዘልክን መፅየ ዘለኹ። መጀመርያ ባዲ ስክራብ ክንጅምር ኢና። እቲ እንታይ ድሕፀበሉ እቲ ኣንቲባክተርያል ባዲ ሶፕ ኩሉ ግዜ ከይርእየክን ኢለ፣ እሱ ኩሉ ግዜ ድሕፀበሉ እቲ ዳክተር ብሩነር ማለት እዩ። ኣየምፃ ኣይረኣኹክን፣ ኣብ ታሕቲ ዘሎ ኣየምፃኽዎን። ኤኒወይ ግን ባዲ ስክራብ ግን እዚ ዶቭ እየ ዝጥቀም ዘለኹ መብዛሕትኡ ግዜ። ትሪሃት ኩሉ ግዜ እጥቀም ኣለኒ። ትሪሃት ግን ካብ ትሪሃት ሕጂ ሞር ናብ ዶቭ ከይደ ማለት እዩ። ብጣዕሚ እቲ ትሪሃት ሓደ ሓደ ግዜ ቁሩብ ሕርፍፍ ዝበለ ስለ ዝኾነ ጽቡቕ ስታይ ዝገብረካ፣ ግን ሞር እዚ ሳፍት ከም ስታይ ስለ ዝኾነ ኣጸቢቑ ስታይ ስለ ዘይገብረካ ኣብ ዶቭ እየ ዘለኹ፣ ዶቭ እየ ዝጥቀም ዘለኹ መብዛሕትኡ ግዜ ማለት እዩ። ኣብ ሰሙን ሓደ ሓደ ግዜ ወላ ኣርባዕተ ግዜ ገለ እየ ዝገብር፣ ምክንያቱ ብጣዕሚ ኢኻ ድርቕ ትብል ማለት እዩ። ሶ እዚ ኣፕል ክራምብል፣ ኣፕል ካራሜል ክራምብል ዝብል መብዛሕትኡ ግዜ እዚ እየ ዝጥቀም ዘለኹ። በቲ ክስታይ ምስ ተሓጸብኩ፣ በቲ ሳሙና ምስ ተሓጸብኩ በዚ ገይረ ነዚ ነብሰይ በቃ ክስታይ ይገብሮ ማለት እዩ። እዚ ብጣዕሚ ጽቡቕ እዩ ባዲ ናይ ክስታይ። ካልእ ከዓ እዚ ኩሉ ዘርእየክን መብዛሕትኡ እዚ ከዓኒ ብሕሱር ንረኽቦ፣ እቲ ክቡር ዘይኮነስ ኖርማል ሕሱር ኣብ ዝኾነ ከይድና ንረኽቦ፣ ኣብ ታርጌት፣ ኣብ ዋልማርት ዋላ ኣማዞን ገለ ኦርደር ክንገብሮ ንኽእል ማለት እዩ። ዶቭ ሕጂ ብጣዕሚ እየ ዝፈቱ ናይ ነብሲ ሳሙና። ሕጂ መብዛሕትኡ ግዜ እሱ ሕጸብ እየ ማለት እዩ። ደሓር እዚ ከዓኒ እዚ ባዲ ስክራብ ከዓ እዚ ዶቭ እሱ ጥቀም ማለት እዩ። ብጣዕሚ እየ ፈትየ ዘለኹ። እሱ እቲ ክስታይ ኣጸቢቑ ክስታይ ኣይገብረካን እዩ። ሕርፍፍ ዝበለስ ኣይኮነን ከምቲ ትሪሃት፣ እሱ እየ ዝጥቀም ዘለኹ። ባዲ ዋሽ ከዓኒ እዚ ኦለይ ከዓ ብጣዕሚ ብጣዕሚ እዚ ብጣዕሚ እየ ፈትየዮ። በቃ እዚ እየ ዝጥቀም ዘለኹ መብዛሕትኡ ግዜ ማለት እዩ። ጨንኡ ብጣዕሚ ጥዑም ስለ ዝኾነ በቃ ተሓጺብካ ምስ ወጻኻ በቃ ሃገገገግ ኢኻ ትብል። ደሓር ራይት ኣወይ ከምቲ ኩሉ ግዜ ዝብለክን ምስ ሓጺብና ምስ ወጻና ከርእየክን እየ። ባዲ ኦይል ጌርና ራይት ኣወይ እዚ ስክራብ ጌርና፣ ብስክራብ ምስ ተሓጸብና ባዲ ዋሽ ጌርና ውጽእ ምስ በልና ሽዑ ራይት ኣወይ እንታይ ጥቀም ካብ ሻወር ምስ ወጻኹ ማለት እዩ። ኣጸቢቐ ድርቕ ከይበልኩ መብዛሕትኡ ግዜ ኣብ ግዜ ዊንተር እዚ ቫዝሊን እየ ዝጥቀም። እዚ ሓፊስ ብቐዳማይ ስለ ዘይነበረኒ ነዚ ኢለ ከይደ፣ ካልእ ነይርኒ እቲ ሓደ እቲ ደርእየክን ወላ እዚ ናይ ቪክቶርያ ሴክሬት ገለ ነይርኒ፣ ግን እዚ ብጣዕሚ ጽቡቕ ስለ ዝኾነ እዚ ድሓሰረን ዝጸበቐን ስለ ዝኾነ እዚ ቫዝሊን ኮኮ ራዲያንት ዝብል ባዲ ኦይል ስፓርክል ዘለዎ እቲ ውሽጡ ገለ ኣይኮነን፣ እዚ ሬጉላር ማለት እዩ። ብምሉኡ እዚ ነብሰይ ብኡ ገይረ ክስታይ ይገብሮ ማለት እዩ። ምክንያቱ ሓደ ሓደ ግዜ ከምቲ ዝበልኩኽን በቃ ድርቕ ምስ በልካ ክትድቅስ ኣይትኽእልን ኢኻ፣ ነብስኻ በቃ የሕክኸካ ገለ እዩ ምስ ዝቑሪ ማለት እዩ። ኤኒወይ እዚ ብጣዕሚ እየ ዝፈትዎ። ኣብ ኩሉ ዓዲ ዘለና እዚ ክንረኽቦ ንኽእል ኢና፣ እዚ ቫዝሊን ማለት እዩ። እዚ ባዲ ኦይል ብምሉእ ሽዑ ነብሰይ ብኡ ገይረ ድርስ ዘብሎ ማለት እዩ። ብፍላይ እቲ እግርና ካብ ታሕቲ ከዓኒ ኩሉ ግዜ ከምዚ ፍሕፍሕ ክነብሎ ኣለና። ወላ ቫዝሊንን ፌስታልን ጌርና ከዓ ወላ ኣብ ገዛ ክንሰርሕ ከለና ካልሲ ጌርና ገለ ክስታይ ክገብር ንኽእል ኢና። ወላ ለይቲ እንድሕር ክንድቅስ ከለና ከዓኒ ወይ ሎሽን ወይ ዝኾነ ጌርና እግርና ከምዚ ፕላስቲክ ወላ ፌስታል ጌርና ሓሸሽሽ እንዳበለ ክስታይ ከይኮን እምበር ከምኡ ጌርካ እቲ እግርኻ ከዓ ልስልስ ተብሎ ጽቡቕ። ምክንያቱ ድርቕ እንድሕር ኢሉ እግርኻ ከዓ ይሕመካ እዩ ማለት እዩ። ሶ እሱ ጥቀም ባዲ ኦይል ከምዚ እዚታት ኩሉ ግዜ ብዙሕ ግዜ ኣለኒ። እዚ ናይ ቪክቶርያ ሴክሬት ገለ እዚ ናይ ፒንክ ግን መብዛሕትኡ ግዜ ኣብ ግዜ ዊንተር እዚ ቫዝሊን እየ ዝጥቀም ማለት እዩ። ብጣዕሚ ስለ ዝፈትዎ። ካልእ ሎሽን፣ ሎሽን ሕጂ እዚ EOS ብጣዕሚ እየ ዝፈትዎ ከምቲ ትፈልጦ ማለት እዩ። ዝፈትዎ ዝነበርኩ እቲ ቫኒላ እዩ ነይሩ። ሕጂ ግን ዝፈትዎ ኣጸቢቐ ካብ መጠን ላዕሊ ዝፈትዎ ግን እዚ እዩ ኮይኑ ማለት እዩ። እዚ ፒስታሽዮ ድዩ? ጠፊእኒ ከማን። እዚ ብጣዕሚ ብጣዕሚ እየ ፈትዮ እዚ ሎሽን ማለት እዩ። ካብቲ ኩሉ ብራንድ፣ ካብቲ ብራንድ ሴም ብራንድ EOS፣ እቲ ቫኒላ እየ ዝፈቱ ነይረ። ሕጂ ግን በቃ እዚ ብጣዕሚ ዝፈትዎ ዘለኹ ማለት እዩ። እዚ ፒስታሽዮ ብጣዕሚ ብጣዕሚ ጥዑም ጨና እዩ። ሙሉእ መዓልቲ ካብ ነብስኻ ኣይከይን እዩ እዚ ሎሽን። እዚ ብጣዕሚ ብጣዕሚ ካብ ነብስኻ ኣይከይን። እቲ ሓደ እየ ዝፈቱ ነይረ፣ ግን እዚ ሓንሳብ ምስ ተለኻኻዮ በቃ ብፍላይ ጨና ከምዚ ባዲ ኦይል ጌርካ ክስታይ ምስ ገበርካዮ ሙሉእ መዓልቲ ከምኡ ኢኻ ክትጨኑ ትውዕል ማለት እዩ። ካብ መጠን ንላዕሊ ዝፈተኽዎ ካብቲ EOS ብራንድ እሱ እዩ። ባዲ ዋሽ ክገዝእ ሓደ መዓልቲ ሕጂ ለንቀነ ኣብ ዝጠዓመኒ ከይደ እቲ ሓድሽ ዘሎ፣ ሕጂ ሓድሽ መፂኡ ዘሎ ባዲ ክስታይ ባዲ ፕሮዳክት እሱ ከይደ ክገዝኦ ሓደ መዓልቲ፣ ሓደ ሓሰብ ከሎ ክገዝኦ ኢለ ሓሰብ ከሎ እሱ ከዓ ከይደ ምስ ገዛእኽዎ ከርእየክን እየ ማለት እዩ። ምስ ፈተንክዎ ከርእየክን እየ። ካልእ ዲዮዶራንት ዝጥቀም ዘለኹ እዚ ኩካምበር እየ ዝፈቱ፣ ዶቭ እየ ዝፈቱ፣ መብዛሕትኡ እዚ ፓውደር እየ ዝፈቱ፣ ግን ስፕሬይ ከዓ ኣለኒ ማለት እዩ። እዚ ከዓ ገብር ከም ኦፕሽን፣ ግን መብዛሕትኡ ግዜ እዚ እየ ዝፈቱ። ኣብ ቦርሳይ ኣለኒ፣ ኣብ ስራሐይ ኣለኒ፣ ኣብ ገዛ ከዓ ዓብ ኣለኒ። በቃ እዚ እየ ዝጥቀም ማለት እዩ። ሙሉእ መዓልቲ ጥዑም ክትጨኑ ኢኻ ትውዕል። ሶ እሱ እየ ዝጥቀም፣ ካብ ክልቲኡ ሓደ እዩ። መብዛሕትኡ ግዜ ግን እዚ እየ ዝጥቀም ማለት እዩ። ዋላ እዚ ተጠቀምና ከዓ እቲ ደይርህፀካ ገለ ማለት እዩ። ብዙሕ ኣይርህፅን እየ። ሶ እቲ ክስታይ እየ ዝጥቀም፣ እቲ ፓውደር እየ መብዛሕትኡ ግዜ ዝጥቀም። እዚ ዶቭ እየ ዝፈቱ፣ ኩሉ ግዜ እሱ እየ ዝጥቀም ዘለኹ ማለት እዩ። ካብቲ ናብቲ ከይደ ካብ ባዲ ናብ ክስታይ ከይደ እምበር እዚ ኤሌክትሪክ ቱዝብራሽ ከዓ ብጣዕሚ ኣገዳሲ፣ ኣፀቢቑ ኣፅሪ የብለልካ ማለት እዩ። ካብቲ ሬጉላር ንጥቀመሉ ብራሽ እዚ ኤሌክትሪክ እንድሕር ኮይኑ ከዓ ዝተመረፀ ማለት እዩ። ካልእ ኩሉ ግዜ እቲ ናይ መልሓስ ስክራብ ንገብሮ እሱ ከይረሳዕና ከዓ ኩሉ ግዜ እሱ ክንጥቀም ኣለና። ብፍላይ እንድሕር ከም ቡን ሰቲኻ ጸባ ሰቲኻ ገለ፣ ኣነ ጸባ ሰትኒ ግን ሓደ ሓደ ግዜ ገዛ ክኸውን ከለኹ ቡን ብጸባ እየ ትሰቲ፣ መልሓስካ በቃ ከምዚ ክስታይ ዘለዎ ኮይኑ እዩ ዝስማዓኒ። ከምዚ በቃ ጸባ ምስ ሰተኻስ እዚ መልሓስካ ጻዕዳ ክኸውን ገለ ብኡ ገይረ ኣጽርየ ደብሎ ማለት እዩ። ሶ ኤሌክትሪክ ቱዝብራሽ እንድሕር ኮይኑ ከዓ ጽቡቕ። መሕጸቢ ናይ ኣፍ ከዓ ደየጭኑ፣ እሱ እቲ ኩሉ ግዜ ዝገዝኦ እዚ ካብቲ ኩሉ ደርእየክን ከዓ ደየጭኑ፣ እቲ ሓደ ኣፍካ ደየድርቕ ስንኻ ደጽሪ ገለ ኣሎ ምሽ፣ እዚ ከዓኒ ዝበለጸ ክስታይ ማለት እዩ። ናይ ኣፍ ደየጭኑ መሕጸቢ ኣፍ እዚ ጌርካ ተሓጺብካ ምስ ሓደርካ ንንግህኡ ጥዑም ጥዑም ኢኻ ትጨኑ። በቃ ካብ ኩሉ ዝገዝኦ ዝነበርኩ ክስታይ እዚ ብራንድ እየ ዝገዝኦ ሕጂ። እዚ ናይ ኣፍ መሕጸቢ ማለት እዩ፣ ዝበለጸ እዩ። በቃ እዚ ከዓ ኩሉ ግዜ እሱ እየ ዝጥቀም ዘለኹ ማለት እዩ። ካልእ እዚ ባዲ ስፕሬይ፣ እዚ ንጨና ናይ ክስታይ ብጣዕሚ እየ ዝፈትዎ። እዚ ናይ ክስታይ ነይረ፣ እዚ ናይ ላሽ ስቲኪ ዴት ዝብል እዚ ብጣዕሚ ብጣዕሚ ዝፈትዎ። በቃ ካብ መጠን ንላዕሊ ይፈትዮ። ምስ ዝኾነ ጨና እንድሕር ጌርካስ ካብ መጠን ንላዕሊ በቃ ጥዑም ጨና እዩ። እዚ ኮንቴነሩ I don't know እንታይ ኮይኑ ከምዚ ኮይኑ፣ ብጣዕሚ ጽቡቕ እዩ፣ ግን ነዊሕ ግዜ እየ ዘጽንሓካ። እዚኣ ንእሽተይ ተሪፋታ ዳርጋ ወዲአ እያ። ሞል ምስ ከድኩ ሽዑ እዚኣ ምልእቲ ገዚአ ማለት እዩ። እዚ ካብ መጠን ንላዕሊ እየ ፈትየ። በቃ ምስ ዝኾነ ጨና ክስታይ ጌርካ ክትገብሮ ከለኻ፣ ሌየር ክትገብሮ ከለኻ በቃ ብጣዕሚ ጥዑም ጨና ስለ ዝኾነ፣ እዚ ከዓኒ እዚ ናይ ላሽ ስቲኪ ዴት ዝብል፣ ኣብቲ ዲስክሪፕሽን ባክስ ክጽሕፈልክን እየ፣ ግን ድሕር ደይጸሓፍክዎ ከዓ እንድሕር ከምቲ ዝበልኩኽን ቢዚ ስለ ዝኾንኩ ሎማዓንቲ እንድሕር እንታይ ገይረዮ፣ ንጽባሒቲ ወይ ኣብ ዝኾነ ግዜ ፖስት ገይረዮ እንድሕር ረሲዐዮ ከዓ ጸሓፍልና በላኒ ክጽሕፈልክን እየ። ግን ራይት ኣወይ ቪድዮ ፖስት ምስ ገበርክዎ ጽንሕ ኢለ ወይ ገለ ክስታይ ገብረልክን ክፍትን እየ። ሶ እሱ ከዓኒ ብጣዕሚ ዝፈትዎ እዚ ባዲ ስፕሬይ ማለት እዩ። ናይ ክስታይ ናይ ላሽ ከዓ እሱ እየ ዝፈቱ። ካልእ ጨንየ ኣብኡ ከይደ ኩሉ ግዜ ጨኑ ገለ፣ ግን እዚ ብጣዕሚ ስለ ዝፈትዎ ናይ ደጋጊመ ድገዝኦ። ካልእ እዚ ብራዚልያን ክራሽ ዝብል 62 ሶል ደ ጀነሮ፣ እዚ ብምሉእ ዓቢ ርእዮ ሕጂ ኣበይ በጺሑ ማለት እዩ። መዓልታዊ ሕጂ ኣነ እንታይ ገብር፣ ነብሰይ ምስ ተሓጸብኩ እዚ ባዲ ስክራብ ገለ መለ ኩሉ ምስ ገበርኩ፣ እቲ ጨናታተይ፣ እቲ ዓቢ ጨናታተይ ገለ መብዛሕትኡ ግዜ ክስታይ ኣይጥቀምን እየ ከማን። ምኽንያቱ እዚ ክልቲኡ ጥራይ ተለኺ ምስ ከድኩ፣ እዚ ክልቲኡ ብሓንሳብ ሌየር ክትገብሮ ከለኻስ ካብ መጠን ንላዕሊ ጥዑም እዩ። በቃ ኩሉ ሰብ ይዎ ክጥዕም ጨኒኻ፣ ክጥዕም ጨኒኻ ዝብለካ ማለት እዩ። እዚ ወላ ሓደ ሓደ ግዜ ምስ ተለኸናዮ ንዓና ክስታይ ኣይርዳእናን ንጨኑ ከም ዘለና፣ ግን ኩሉ ሰብ በቃ እንታይ ተለኺ ክሊ ክጥዕም ገለ እዩ ዝብለካ። ሶ ዳርጋ መዓልታዊ መዓልታዊ ስራሕ ክኸይድ ከለኹ መብዛሕትኡ ግዜ እዚ ክልቲኤን እየ ክስታይ ዝገብሮ። ብዙሕ ዓቢ ጨና ገለ ብዙሕ ኣይገብርን እየ ማለት እዩ። እዘን ክልቲኤን ተሓጻጺብና ዘይቲ ጌርና ሎሽን ጌርና፣ እቲ ሎሽን እዚ ፒስታሽዮ ሕጂ ምስ ከድኩ ክስታይ ገዝእ፣ ካልእ ሎሽን ኣይገዝእን እየ፣ ነዚኣ እየ ድገዝኣ ማለት እዩ። ምኽንያቱ ካብ መጠን ንላዕሊ ጽቡቕ ስለ ዝኾነ ኣለዋ ስቲል ቁሩብ፣ ግን ንዕየ ድገዝኦ። ሶ እሱ ሎሽን ገይረ፣ ባዲ ኦይል ምስ ገበርኩ፣ እቲ ሎሽን ገይረ፣ እዚአን ክልቲአን ምስ ገበርኩ ሙሉእ መዓልቲ በቃ ጥዑም ክጨኑ ትውዕል ማለት እዩ። ካልእ ጨና፣ እዚ ኣብዚ ኢንተርነት ብዙሕ ሰብ ተዛሪቡሉ ዝገዛእኽዋ ጨና ከዓኒ እዚኣ ኩኪ ባይት ትብል ጨና ካብ በርሊንግተን እየ ገዚአዮ። ኣብ በርሊንግተን እዩ ደሎ ገለ ኢሉ ኩሉ ሰብ ኣብ ቲክታክ ወላ ኣብ ገለ ክዛረብ ምስ ረኣኹ፣ ድሓር በርሊንግተን ምስ ከድኩ ኣብኡ ጸኒሕኒ ማለት እዩ። ኣብኡ ገዚአዮ። ካብ መጠን ንላዕሊ እዚ ከዓ እዚ ኩኪ ባይት ዝብል ከዓኒ ወይ ስእሊ ክገድፈልክን እየ ወይ ከዓ ድሕር ኣብ ኣማዞን ገለ ኣሎ ከዓኒ ኣብቲ ዲስክሪፕሽን ባክስ ክገብረልክን እየ። እዚ ከዓ በቃ ብጣዕሚ ዝበለጸ ጨና ከዓ እዚ ክጥዕም መዓት እዩ። በቃ ደስ ክብለካ ጥዑም ጨና እዩ። ሶ ዋግኡ ከዓ ክቡር ኣይኮነን ማለት እዩ። ሶ እዚ ኣብ በርሊንግተን ክትረኽብኦ ትኽእላ ኢኽን፣ ኣብ ኣሜሪካ ዘለኽን ማለት እዩ። ኣብ ካልእ ዓዲ ዘለኽን ከዓኒ ኣብቲ ኣማዞን ድሕር ኣሎ ይህሉ እዩ ፎር ሹር። ኣብቲ ዲስክሪፕሽን ባክስ ክገብረልክን እየ። ብጣዕሚ ብጣዕሚ ዝፈተኽዎ ጨና ማለት እዩ። እዚ ኩኪ ባይት ዝብል እሱ ከዓ ጥቀም ኣለኹ ማለት እዩ። ካልእ ናይ ዊንተር ዝጥቀሞ፣ ዝፈትዎ ጨና መብዛሕትኡ ግዜ፣ ብዙሕ ግዜ ክንደይ ኣርባዕተ ግዜ፣ ሓሙሽተ ግዜ፣ ዋላ ሽዱሽተ ግዜ ኸውን ገዚአ እየ እዚ ፕራዳ ማለት እዩ። እዚኣ ፕራዳ ግን ኢንተንስ እያ። ብዙሕ ግዜ ከምዚ፣ በቃ ካብ መጠን ንላዕሊ፣ እዚ ካብ መጠን ንላዕሊ ዝፈትዎ ጨና እያ። እንደገና ደስ ዝብለኒ ናይ ፕራዳ ከዓኒ ጨና ከዓ ሓንሳብ ምስ ገበርካዮ ሙሉእ መዓልቲ ኢኻ ክጨኑ ትውዕል። በቃ ብጣዕሚ ጥዑም ድጨኑ ኣይከይን እዩ ጨና። ዋላ ንጽባሕቲ ዋላ ኣብ ገለ ኣብ ክዳንካ ኣሎ ማለት እዩ። እዚ ከዓ ካብ መጠን ንላዕሊ ስለ ዝፈትዎ እዚ ፕራዳ ከዓ ናይ ዊንተር መብዛሕትኡ ግዜ ኣብ ግዜ ዊንተር ገለ ገዝአ እየ፣ ኣብ ፎል ገለ ማለት እዩ። ዋላ ሳመር ክንልከዮ ንኽእል ኢና፣ ግን ፕራዳ ኢንተንስ ማለት እዩ። ብጣዕሚ ብጣዕሚ ጥዕምቲ ጨና ስለ ዝኾነት እዚኣ ከዓ ይጥቀም ኣለኹ መብዛሕትኡ ግዜ ማለት እዩ። ከም ትፈልጦ ጨና ስለ ዝፈቱ፣ ባዲ ኬር ገለ ከምዚ በቃ እንዳቀያየርኩ ክስታይ ይገብሮ ማለት እዩ። ግን እቲ ዓቢ ዓቢ ጨናታት መዓልታዊ ገለ ኣይገብሮን እየ። ምኽንያቱ እዚታት ከምቲ ዝበልኩኽን እንዳሓዋወስኩ ገለ ብጣዕሚ ጥዑም ጥዑም ትጨኑ ማለት እዩ። ናይ ሎማዓንቲ ቪድዮ እዚኣ ሕፅር ዝበለት፣ ግን ብዝተኻእለኒ መጠን ኣትሊስት ኣብ ሰሙን ሓንሳብ፣ ተጥዒምኒ ክልተ ግዜ፣ እንድሕር ደይጠዓመኒ ግን ኣብ ሰሙን ሓንሳብ ገለ ፖስት ክገብር ክፍትን እየ። ስጋብ ሕጂ እንድሕር ርኢኽንኦ ኮንክን ሳብስክራይብ ከይገበርክን ላይክ ከይገበርክን ኣይትውፃ። ሸር ከዓ ግበርኦ፣ ኣብ ፌስቡክ ገለ ዘለክን ከዓ ሸር ግበርኦ። ብጣዕሚ እየ ደመስግነክን። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።